سلاسي أملاك أبرهام ولدي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብሰላምን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕይ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከምኡውን ኩሎም ቅዱሳና እግዚአብሔር አምላክና ብዛሃቦም ክብሪ ብዛሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 27 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዓለ እግዚአብሔር እዩ እግዚአብሔር አምላክና ጎይታናን አምላክናን መድኃኒናን ኢየሱስ ክርስቶስ ምሕረቱን ቸርነቱን ይቅረቱን ሰላሙን ፍቅሩን የብዝሐልና መስኩላትና ይኹን በዓለ ልደቱ እዩ በዓለ እግዚአብሔር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 29 ናይ ዓባይ ሐዋርያዊት ናይ አደና እመ ሙዑዝ ቅድስቲ ፍቅርተ ክርስቶስ ዕረፍታ እዩ በረኸታ ይሕደረና። እመ ሙዑዝ ፍቅርተ ክርስቶስ አደና ቅድስተ ፍቅርተ ክርስቶስ ወይ ድማ እመ ሙዑዝ ኣብ ጎንደር ክፍለ ሃገር በደራ ፎገራ አንበሳሜ ኣብ ዝበሃል ቦታ ናይ አብርሃምን ሳራን ምግባር ካብ ዝነበሮም ካብ አቡኣ ላባ ካብ ኣዲኣ ድማ ወንጌላዊት ጎይታና ኣብ ተወለደትሉ ታሕሳስ ዕለት 29 ብናይ መልአኽ ኣበሳሪነት ተወልደት። ኣብ ተወለደትሉ ጊዜ ድማ ብእግራ ቆይማ ብማህያዊ ርህራሄኻ ካብ ጸልማት ናብ ብርሃን ንዘውፃእኻኒ ንኣብ ምስጋና ንወልድ ምስጋና ንመንፈስ ቅዱስ ምስጋና ይግባእ ኢላ ንኣምላኽ ኣመስገነት። ቤተሰባ ዝረኸብዋ ብምብፅዓ ስለ ዝኾነ ስም ክርስትና ድማ ማርያም ጸዳለ ተባሃለ። ፍቅርተ ክርስቶስ ዝብል ናይ ቆቢዕ ወይ ከዓ ናይ ምንኩስና ስማ እዩ። ዕድሚኣ ንትምህርቲ ኣብ ዝበፅሐ ጊዜ እግዚአብሔር ዝለኣኾ ሓደ ቁኑዕ መነኮስ ናብኣ ብምኻድ ናይ ዳዊት መዝሙር ናይ ብሉያትን ሓዲሳትን መጻሕፍቲ ናይ ቤተ ክርስቲያን ትምህርቲ ኩሉ ብዝግባእ መሃራ። አደና ፍቅርተ ክርስቶስ ኣብ ዝነበረትሉ ዘመን አጼ ሱስንዮስ ክልተ ባህሪ ንዝብል ዝንዝረኸሰ ናይ ሮማውያን ሃይማኖት ናይ ሃገርና ህዝቢ ኩሉ ከኣምን ብምእዋጅ ኣብ ሃገርና ሰፊሕ ዝኾነ ናይ ሃይማኖት ግጭት ስለ ዝተለዓለ ልዕሊ 8000 ክርስቲያን ብግፍዒ ተጨፍጪፎም ክሞቱ ከለዉ ቅድስቲ አደና ፍቅርተ ክርስቶስ ምስ በዓል አቡነ ስምዖንን ካልኦት ቅዱሳትን ተሰሊፋ ሰማዕትነት ተቀቢላ ስለ ሃይማኖታ ምስክር ኮነት። በዓል ቤታ ዘርአ ክርስቶስ እውን ብሰማዕትነት ዓሪፉ 7 አኽሊላት ወረደሉ። አጼ ሱስንዮስ ንፖለቲካዊ ጥቕሚ ኢሉ ንዝረኸሰት ናይ ሮማውያን ሃይማኖት ኣብ ሃገርና ኣብ ዝኣወጀ ጊዜ ሊቀ ጳጳሳት አቡነ ስምዖንን ንካህናትን ንክርስቲያንን ደቆምን ኣላዒሎም እንዳመሃሩን እንዳኣበርትዑን ከለው ብኹናት ተወጊኦም ብሰማዕትነት ዓረፉ። ሊቀ ጳጳስ አቡነ ስምዖን ብሰማዕትነት ቅድሚ ምዕራፎም ግን በዓል ቅድስቲ ፍቅርተ ክርስቶስን ቅድስቲ ወለተ ጴጥሮስን ቅድስቲ አካለ ክርስቶስን ቅድስቲ እመወተትን ካልኦት ቅዱሳትን ኣላዒሎም ባራ ወይ ደገ ማለት እዩ ከይዶም ንንጉስ መኺሮሞን ገሲጾሞን ነበሩ። ንጉስ ግን ዝለዓለ ፖለቲካዊ ጥቕሚ ከም ዝረክብ ሮማውያን ቃል ኣትየሙሉ ስለ ዝነበረ
ቅዱሳን አቦታትናን ቅዱሳት አዴታትናን ኣብዚሖም ወላ እንተ መኸርዎ ካብ ክሕደቱ ክምለስ ኣይከኣለን። ብፍላይ ከዓ ናይ ቅድስቲ ፍቅርተ ክርስቶስ ናይ ሃይማኖታት ጽንዓት ስለ ዝረኣየ ስጋ እንዳተቆራረጸ ኣብ ልዕሊ መሬት ክሳብ ዝወድቕ ብበትሪ ሓጺን ኣጥቢቑ ክገርፋ ጀመረ። ኣብ መጨረሻ ድማ ምድሪ እንዳሰወረታ ንኸገርፍዋ ስለዘይከኣሎም ምስ ካልኦት ሰማዕታት ንኽሳዳ ብሰይፊ ኣቑረፃ። በዚ ግዜ ፍጹም ጸልማት ኮይኑ ምድሪ ከዓ ተናወጸት። 810 ቅዱሳን ድማ ብሰማዕትነት ዓረፉ። ንቅድስቲ ፍቅርተ ክርስቶስ ክሳዳ ብሰይፊ ቆሪጾም ወላ እንታ ዓረፈት። ነገር ግን ሊቀ መላእክት ቅዱስ ሚካኤል ገነትን ሲኦልን ኣርእዩ 14 መዓልታት ኣብ ሰማያዊት ኢየሩሳሌም ምስ ኣቐመጣ እንደገና ከም ዝተንስአ ወይ ድማ ካብ ድቃሱ ከም ዝትንስእ ሰብ ካብ ሞት ኣተንሲኡ ናብ ቦታ ኣመለሳ። ሊቀ መላእክት ቅዱስ ሚካኤል ካብ ሞት ምስ ኣተንስኣ ኣዴና ቅድስቲ ፍቅርተ ክርስቶስ መናኒት ኮይና ናብ ገዳማትን ኣድባራትን እንዳኸደት ንዓለም እንዳዘወረት ንብዙሓት ገዳማት ኣቕንዐት። ንምሳሌ ካብ 9 ቅዱሳን ሓደ ብዝኾኑ በኣባ ጉባ ተመስሪታ ብግራኝ ወረራ ጠፊኣ ዝነበረት ራማ ኪዳነ ምሕረት ሓድነት ገዳም ሰሪሓ ናይ ኣወዳትን ኣዋልድን ገዳም ኢላ ስርዓት ሰራዓትላ። ናብ ኢየሩሳሌም ድማ እንዳኸደት ከላ ኣብ መንገዲ ሰብ ዝበልዑ ፍጡራት ናብ ዝነብርሉ ኣከባቢ ምስ በጽሐት ስሳን ዝኾኑ ኣገልገልታ ንምብላዕ ሒዞም ሳዕሪ ቆጽሊ ከም ዝበልዑ ብምግባር ናዒንቶም ብጉይጠት ብምውፃእ 4 ወርሒ ኣብ ውሽጢ ጸልማት ቤት ዓጸዎም። ንሰይጣን ከዓ ስለ ዘምልኹ ዝነበሩ ድሕሪ 4 ወርሒ በዓል ገይሮም ንምብላዕ ናብ ውሽጢ እሳት የእተውዎም። ነገር ግን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብርህራሄኡ ስለ ዝሓለዎም በዓል ቅድስቲ ፍቅርተ ክርስቶስ ወላ ሓንቲ ኣይኮናን። ኣብቲ ግዜ እዞም በላዕቲ ሰባት ድማ አንቱም ሰባት ንስኹም እንታይ ኢኹም ኢሎም ሓተትዎም። ቅድስቲ ኣዴና ፍቅርተ ክርስቶስ ድማ ክርስቲያን ምዃኖምን ንሶም ድማ ናይ ስላሴ ህንፃ ንዝኾነ ወዲ ሰብ ክበልዑ ከም ዘይብሎምን እንተመሃረቶም እንታይ ደኣ ክንበልዕ በልዋ። ንሳ ድማ ካብ ራማ ኪዳነ ምሕረት ክትብገስ ከላ ናይ እኽሊ ዘርኢ ብኣገልግሎታ ኣትሒዛ ስለ ዝነበረት ካብቲ ስርናይ ኣልዒልሃ ዘርኣቶ። እቲ ስርናይ ድማ ብሓደ መዓልቲ ጥራሕ ተዘሪኡ በቂሉ ተዓፂዱ ደሪቑ ተጣሒኑ ንምግቢ በቕሐ ብሓንቲ መዓልቲ ማለት እዩ። ቅድስቲ ኣዴና ፍቅርተ ክርስቶስ ድማ ጥዒማ እንታ ኣጣዓመቶም ከም መዓርን ጸባን ምቁር ኮይኑሎም ብደስታ ተመገብዎ። ድሕሪኡ ከምኡ እንዳገበሩ እንዳሰርሑ ክበልዑ ምሂራ ኣጠሚቓ 6 ኣብያተ ክርስቲያናት ኣስራሓትሎም። ወንጌልን ስንክሳርን ሃይማኖት ኣበውን ግንዘትን መዝሙረ ዳዊትን ኣርጋኖን ከዓ ኩሉ ብኢዳ ጽሒፋ ኣቐመጠትሎም። በረኸታ ይሕደረና። ኣደ ብርሃን እመቤትና ቅድስቲ ድንግል ማርያም ንቅድስቲ ፍቅርተ ክርስቶስ ተገሊጻ ስለ ወዳ ምኽንያት ዝበጽሓ ሓዘናት ነገረታ። ዝደለየቶ ክትገብረሉ ከዓ ኣብ ኢዳ ንዝነበረ መስቀል ንፍቅርተ ክርስቶስ ሃበታ። በዚ መስቀል ድማ ኣዴና ፍቅርተ ክርስቶስ ባሕሪ ከፊላ ንደቂ መዛሙርታ ኣስጊራ እያ። ናይ ኣቡና ናይ ኣቡነ ኤዎስጣቴዎስ ገድሊ ብምንባብን ብናይ መልኣኽ ቅዱስ ሚካኤል ሓገዝን ከዓ ንባሕሪ ብነጸላኣ ተሻጊራ ናብ ሃገረ ናግራን ኣተወት። ከምኡውን ብበትሪ መስቀላ ከም በዓል ኣቡነ ዘርአብሩክ ካብ ውሽጢ ባሕሪ ንዝሰጠሙ ናይ ደቂ መዛሙርትያ መጻሕፍቲ ወላሓንቲ ከይኮኑ ከተውፅእ ከኣለት። ኣዴና ናብ ኩሉ ዓድታት እንዳተዛወረት ቅዱሳት መካናት ትሳለም ነበረት። ናብ ደብረ ዳሞ ምስ በጽሐት ከዓ ኣዋልድ ክድይባ ኣይክእላን ስለ ዝብልዋ ብሓዘን ምስ በኸየት መልኣኽ ቅዱስ ሚካኤል ብስውር ወሲዱ ናብ ልዕሊ እምባ ኣደይቡ ናብ ቤተ መቕደስ የእተዋ። ኣቡነ ኣረጋዊ ድማ ተገሊጾም ባረኽዋ። ኣብኡ ድማ ስጋ ወደሙ ብኢዶም ተቐበለት። ኣዴና ናብ ኢየሩሳሌም ብምኻድ እውን ንቅዱሳት መካናት እንዳተሳለመት ን7 ዓመታት ጽንሐት። ቅዱስ ሚካኤል ድማ ብዓምደ ብርሃን እንዳመርሓ ተመሊሳ ናብ ሃገርና ኢትዮጵያ መጽያ ደጊማ ምስ ሱስንዮስ ተማጎተት።
موتان እውን እንዳአንተን ሰአት ከም ዝምስክሩሉ እንተገበረት ንሱ ግን ካብ ጥፍኣቱን ክሕደቱን ክመለስ ኣይከኣለን። ነገር ግን ኣዴና ቅድስተ ፍቅርተ ክርስቶስ ዝተፈላለዩ ተኣምራት ብምግባር መልእኽታ ብንስሪ ኣሞራ ጌራ እናለኣኸት ትመኽሮ ነበረት። ኣብ ሓደ ወቅቲ ድማ ኣብ ሃገርና ኢትዮጵያ ስእነት ናይ እኽሊ ኮነሞ ኣዴና ቅድስቲ ኣዴና ዘወትር ከምቲ እትገብሮ ናይ ኪዳነ ምህረት ዘክር ክገብር ኢላ ነቲ ዝኽሪ እትገብረሉ እኽሊ ሰኣነት። ነተን ደናግል ደቃ ፀዊዓ ድማ ቁርብ ሕሩጭ ከምፅኣላ ነገረተን። ንሳተን ድማ ኣምፅኣላ። በተን ቁርብ ሕሩጭ ድማ ጸሎት ጌራ ምስ ወድአት ናብ ቦታኡ ምለሳኦ በለተን። ንጽባሒቱ ድማ እቲ ኩሉ መትሓዚ እኽሊ ብሕሩጭ መሊኡ ረኸባኦ። ቅድስቲ ኣዴና ድማ ምስ ደቃ ብወርሒ ለካቲት በዓለ ኪዳነ ምህረት ብዓብይ ደስታ ኣኽበረት። እቲ መልኣኽ ድማ ነዴና ካብ ቅድስቲ ሃገር ኢየሩሳሌም መሊሱ ናብ ኢትዮጵያ ምስ ኣምጻ ሎሚ ኣብዚ ገዳም ዘለዎ ቦታ ምስ በጽሐት ኣብ ልዕሊ እዛ ቦታኣ ዓምደ ብርሃን ተተኺሉ ብቐስተ ደመና ናይ ቅድስቲ ድንግል ማርያም ኣዴና ተኸቢቡ ርያ። እዛ ቦታ ምን ታምር ክንደይ ትጽብቕ ኢላ ፀዋዓታ። ብትእዛዝ ናይ መድሃኒ ዓለም ድማ ናይ ቅድስቲ ኪዳነ ምህረት ቤተ ክርስቲያን ብሓንቲ መዓልቲ ሰርሐት። እዛ ቦታ ክሳብ ሎሚ ምን ታምር እናተባህለት እትጽዋዕ ክትከውን ከላ ቅድስቲ ኣዴና ፍቅርተ ክርስቶስ ተሰርሓታ ብስሚዛ ብሰንሰል ወይ ከዓ ብዕንጨይቲ ብነጸላ ማገር ጌራን ካልእን ናይ መቅደስ ቤተ መቅደስ ብሓንቲ መዓልቲ ሰራይ ጥራይ መዓልቲ ጥራይ ሰሪሓ ኣብ ታሕሳስ 16 ኣብ ዕለተ እሁድ ሰንበት ቅዳሴ ቤተ ኣኽበረት። ኣብዚ ግዜ ድማ መላእኽቲ ቅዱስ ሩፋኤልን ቅዱስ መሲፋኤልን በኣኽናፎም ሓመድ ካብ ኢየሩሳሌም ኣምፂኦም ኣብ ልዕሊ ቦታ ገበሩላ። ጎይታና ድማ ምስ ድንግል ኣዲኡ ቅድስቲ ድንግል ማርያም ንፍቅርተ ክርስቶስ ተገሊጹ ነዛ ቦታ ባሪኹ ክሳብ ዕለተ ምጽኣት ከም ዘይትፈርስ ቃል ኪዳን ኣተወላ። ንኣብነት ኣብ ሓደ ወቅቲ ከቢድ ናይ ሓዊ ምቅጻል ተላዒሉ ንኹሉ ጫካ ከቃጽሎ ከሎ ኣብ ልዕሊታ ቤተ ክርስቲያን ግን ንምልክት ዝኣክል እኳ ኣብ ጫፋ ጥራይ ኣቃጺሉ ንቤተ መቅደስ ሓሊፉ ከይዱ ንኹሉ ጫካ ኣቃጽሎ። ኣዴና ፍቅርተ ክርስቶስ ኣብ ሓደ መዓልቲ ብተኣምራት ዝሰርሐታ ቤተ ክርስቲያና ተሰሪሓ ኣብ ወድአት ጊዜ ድማ ጎይታና ንኣዴና ተገልጸላ። ጎይታና ድማ ምስ ተገልጸላ ቤተ ክርስቲያና በኣርባዕቲኡ ወገናት ንጎይታና ሰገደት። ክሳብ ሎሚ ድማ እዛ ቤተ ክርስቲያንና በኣርባዕቲኡ ወገናት ኮይንካ ክትምልከታ እንከለኻ በቲ ኣንጻር ወገን እናሰገደት ትሪኣ። ብወገን ምብራቅ ክትሪእያ ከለኻ ናብ ምዕራብ ክትሰግድ ትሪኣ። ብወገን ምዕራብ ክትሪኣ ከለኻ ናብ ምብራቅ ክትሰግድ ትሪኣ። ብወገን ሰሜን ክትሪኣ ከለኻ ናብ ደቡብ ክትሰግድ ትሪኣ። ብወገን ደቡብ ኮይንካ ክትሪኣ ከለኻ ድማ ናብ ሰሜን ክትሰግድ ትሪኣ። ኣዴና ፍቅርተ ክርስቶስ በቲ ዝተዋሃባ ቃል ኪዳን መሰረት ኣብ ውሽጢ ገዳማ ወላኳ መርዛም ተመን ንሰብ ወይ ድማ ንእንስሳ እንተነደፈ መርዙ ምንም ኣይጎድእን እዩ። ከምኡውን ጎይታና ንገዳማ መናፍቃን ወይ ከዓ ከሓድያን ከምዘየረግፅዋ ቃል ኪዳን ሃባ። ንኣብነት ኩናት ናይ ጣልያን ኣብ ሃገርና ንዝተፈላለዩ ገዳማት እናጥፍአ ንመነኮሳት እንዳቀተለ ዓብይ ጥፍኣት ኣብ ዝተገብረ ወቅቲ ነዛ ገዳም ግን ንምጥፋእን ንመነኮሳት መቕታልን መፂኡ ነበረ። እቶም መነኮሳት ድማ ነዚ ሰሚዖም ንሰማዕትነት ተቐሪቦም ተጸበዩ። ነገር ግን ኣዛዚ ኩናትን ሰራዊቱን ናብዛ ከባቢ ገዳም ሓሊፎም ከኣትዉ ኣይከኣሉን። ኣብ ከባቢ ናይዛ ገዳም ምስ በጽሑ ብተኣምራት ኣጋሮም ተኣሲሩ ክቆሙን ክቕመጡን ከም ዘይክእሉ ኮይኖም ተረፉ። እቲ ኣዛዚ ኩናት ድማ ክርስቶስ ኣብዛ ገዳም ኣሎ ኢሉ 50 ጠገራ ብርሂቡ ናብቲ ዝመጸሉ ተመልሰ። መድሃኒ ዓለም ክርስቶስ ኣብዛ ልዕሊ ገዳም ቅድስቲ ኣዴና ዘደንቕ ቃል ኪዳን ምስ ሃባ ኣዴና ቅድስቲ ፍቅርተ ክርስቶስ ኣብ ለካቲት 27 ብዓብይ ዓረት ኣብ ልዕሊ ስጋኣ ከዓ ዓብይ ናይ ብርሃን ዓንዲ ተተኺሉ ዝተረኣየ ክኸውን ከሎ ከም ፀሓይ ካብ ንግሆ ክሳብ ምሸት የብርህ ነበረ።
أبلعلي مكان مقابرة خاء كساب 4 معلتي برهان تتخيلو ترأيا نأدنا قدستي فكرة كريستوس رديئة برختا يحضرنا بصلوتا دما مدهاني عالم كريستوس يمحارنا آمين برختا يحضرنا لكاتيت 29 زخبرو عامتاونا قدسان بعلات قدستي أدنا فكرة كريستوس إثيوبياويت قدوس زرع كريستوس صادقن سماعتن قدوس هزان ود فكرة كريستوس قدوس بلا كاريوس زهاجر أرموني أرجعوا دراسة صادقن سماعتن ورحاوي بعلات دما نايب فتارينان أملخنان مرحينان نجسنان إيسوس كريستوس بعل اللدت يوم قدستي أرسيما دنجل قدوس بيتروس تفسامته سماعت قدوس ماركوس دكتور ماك آمين ورحاون عمتاون تخبيرم زوعلو كلهم قدسانا بركتهم يحضرنا آمين سنكسار لسمع زنبب فغرقويتا أولب يعنبب حالوان صلاتين ناي قدسان دما يركب ذكرت صادق لعالم يهلو ذخرنا يصادق نعالم يزنبر آمين كاو كل خفز زبلا كدحنو نقدسان تمحصنو آمين زودق زنطبه بأف قدسان تكون ملاكتي تعرملي آمين وسبحان لእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን